ሽም የሱስ ፕሮግራምና ንጅምሮ ኣለና። ቅዱስ ሕያዋይ ዝኾንካ እግዚኣብሔር ኣቦ ንባርኸካን ንቐድሰካን ኣለና። እግዚኣብሔር ስለ ዘጽናሕካና ግዜ ነመስግነካ ኣለና። ናይ ሎማዓንቲ ፕሮግራምና እውን እግዚኣብሔር ኣቦ ሓሊፍካዮ ክትጸንሕ ንጽሊ ኣለና። ኣብ ዝፋንካ በጺሑ ንዓኻ ዘኽብር ንዓኻ ዝውድስ ክኸውን እግዚኣብሔር ኣቦ ንጽሊ ኣለና። ጸሎትና፣ መዝሙርና፣ ቃልና ኩሉ እግዚኣብሔር ኣቦ ካባኻ ዝመጸ ካባኻ ፍሎ ዝገብር ክኸውን እግዚኣብሔር ኣቦ ንጽሊ ኣለና። ሃሌሉያ። እግዚኣብሔር ኣቦ ንሕና ኣዚና ኢና ነድንቐካ። እግዚኣብሔር ኣቦ ተደናቒ እግዚኣብሔር ስለ ዝኾንካ እውን ነመስግነካ ኣለና። ሃሌሉያ። የሱስ የሱስ ንብለካ እግዚኣብሔር ኣቦ፣ ብቓላትና ብተግባርና ብኹሉ እግዚኣብሔር ኣቦ። ሃሌሉያ። ካባኻ ንኸይንፍለ እግዚኣብሔር ኣቦ ባዕልኻ ክትሕልወና እግዚኣብሔር፣ መገድና ክትስርቶ ባዕልኻ እግዚኣብሔር ሓሊፍካ ክትከይድ ንጽሊ ኣለና። ሃሌሉያ። ብኢየሱስ ይብል ኣለኹ፣ ብቓላተይ እውን ከምኡ። ተነቓሕኩ ገና ምሳኻ ኣይኮነለይን ካባኻ ርሒቐ ተፈልየ። የድንቐካየ ኣነስ፣ የድንቐካየ ኣነስ ንዓኻ የሱስ። በይንኻ ኢኻ፣ በይንኻ ኢኻ፣ በይንኻ የለን ዝትክእ ንዓኻ። ልበይ ወሲድካዮ ንስኻ። የድንቐካየ ኣነስ፣ የድንቐካየ ኣነስ ንዓኻ የሱስ። በይንኻ ኢኻ፣ በይንኻ ኢኻ፣ በይንኻ የለን ዝትክእ ንዓኻ። ልበይ ወሲድካዮ ንስኻ። ልበይ ኣብ ክንዳኻ ኮይኑ ንገጸይ ድለዮ ይብለኒ ኣሎ። ለይትን ቀትርን የስተንትን ብኣኻ። ልበይ መሊኡ ኣሎ ብፍቕርኻ ተስፋኻ። የድንቐካየ ኣነስ፣ የድንቐካየ ኣነስ ንዓኻ የሱስ። በይንኻ ኢኻ፣ በይንኻ ኢኻ፣ በይንኻ የለን ዝትክእ ንዓኻ። ልበይ ወሲድካዮ ንስኻ። የድንቐካየ ኣነስ፣ የድንቐካየ ኣነስ ንዓኻ የሱስ። በይንኻ ኢኻ፣ በይንኻ ኢኻ፣ በይንኻ ክትዓርፍ ካብ ጻዕራ፣ መን እያ ትትስእ ብምስጋና፣ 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 ብምስጋና። ስጉምትታተይ ኩሉ ኣብ ኣሰርካ፣ ካሊእ ኣይደልን ካባኻ። ስጉምትታተይ ይኹን ኣብ ኣሰርካ፣ ደቂቕ ኣይደልን ክፍለ ካባኻ፣ ኣይደልን ክፍለ ካባኻ፣ ኣይረክብን ደልየውን ከማኻ፣ ኣይደልን ክፍለ ካባኻ፣ ኣይረክብን የሱሰይ ከማኻ። ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ። ሃሌሉያ። ናይ ዘለኣለም ህይወት ቃል ኣሎካ፣ ክኸይድ እሞ ካባኻ። ምርጫይ እዚ እዩ ንዘለኣለም፣ ካብ ቤትካ ወጻእስ ኣይንበር፣ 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 ኣይንበር። ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ። ስጉምትታተይ ኩሉ ኣብ ኣሰርካ፣ ካሊእ ኣይደልን ክፍለ ካባኻ። ስጉምትታተይ ኩሉ ኣብ ኣሰርካ፣ ደቂቕ ኣይደልን ክፍለ ካባኻ፣ ኣይደልን ክፍለ ካባኻ፣ ኣይረክብን የሱሰይ ከማኻ፣ ኣይደልን ክፍለ ካባኻ፣ ኣይረክብን የሱሰይ ከማኻ፣ ኣይደልን ክፍለ ካባኻ፣ ኣይረክብን የሱሰይ ከማኻ። ናይ ዘለኣለም ህይወት ቃል ኣሎካ፣ ናበይ ክኸይድ እሞ ካባኻ? ምርጫይ እዚ እዩ ንዘለኣለም፣ ካብ ቤትካ ወጻእስ ኣይንበር፣ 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 ኣይንበር። ኣሎካ? ናበይ ክኸይድ እሞ ካባኻ? ምርጫይ እዚዩ ንዘለኣለም፣ ካብ ቤትካ ወጻእስ ኣይነበር፣ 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 ኣይነበር። ስጉምትታተይ ኩሉ ኣብ ኣሰርካ፣ ካሊእ ኣይደልን ክፍለ ካባኻ። ስጉምትታተይ ይኹን ኣብ ኣሰርካ፣ ደቂቕ ኣይደልን ክፍለ ካባኻ፣ ኣይደልን ክፍለ ካባኻ፣ ኣይረክብን ደለይ እውን ከማኻ፣ ኣይደልን ክፍለ ካባኻ፣ ኣይረክብን የሱሰይ ከማኻ። ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ። ምሳኻ ምዃን እዩ ነፍሰይ ዕረፍታ፣ ኣብ ቅድሚ ገጽካ እዩ ዕጋበታ። ብርክኽ ትብል ክትዓርፍ ካብ ጻዕራ፣ መሊኣ ትትስእ ብምስጋና፣ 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 ብምስጋና። ምሳኻ ምዃን እዩ ነፍሰይ ዕረፍታ፣ ኣብ ቅድሚ ገጽካ እዩ ዕጋበታ። ብርክኽ ትብል ክትዓርፍ ካብ ጻዕራ፣ መሊኣ ትትስእ ብምስጋና፣ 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 ብምስጋና። ካብ ሽሕ መዓልቲ ብርስያን ኣብ ቤትካ ሕሸኒ ምሳኻ ምዃን። ካባኻ ዘይኮነስ ኣይኹነኒ፣ ንምሉእ ዘመነይ ይትረፈኒ፣ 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 ይትረፈኒ። ካብ ሽሕ መዓልቲ ብደንብ ሲኦን ኣብ ቤትካ ምሕሸኒ ምሳኻ ምዃን። ካባኻ ዘይኮነስ ኣይኹነኒ፣ ንምሉእ ዘመነይ ይትረፈኒ፣ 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 ይትረፈኒ። ነፍሰይሲ እምብዛ እምብዛ ፈትያትካ፣ ኣይደልን ኣይፍለን ኢላ ካባኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ ብድሕሬኻ፣ ትጠብቕ ኣላ ብድሕሬኻ፣ ትጠብቕ ኣላ ኣላ። ክብሪ ንእግዚኣብሔር ይኹን። እግዚኣብሔር ይመስገን። እዚ መዓልቲ እዚ ኣብ ዕድሜና ዝወሰኸና ኣምላኽ ስሙ ብሩኽ ይኹን። ቀጺልና ናብቲ መልእኽትና ክንሓልፍ ኢና። ብኣምልኾ ከገልግሉና ዝጸንሑ እግዚኣብሔር ኣዕዚዙ ኣብዚሑ ይባርኮም ደቅና። እግዚኣብሔር ይመስገን። ሕጂ ድማ ናብ ቃል ኣምላኽ ክንከይድ ኢና። ካብቲ ዝሓለፈ ዘቖምናዮ ግብሪ ሃዋርያት ምዕራፍ 16 ኢና በጺሕና። ስጋዕ ጥቕሲ 34 ዘሎ ግዜ ዘሎ ክፍሊ ወዲእናዮ። ኣብቲ ዝሓለፈ ሰሙን እታ ብሓቂ ዝደሓነ ኣማኒ፣ እተድሕን እምነት ዘላቶ ኣማኒ፣ ብመንፈስ ቅዱስ ዝተተንከፈ፣ ብመንፈስ ቅዱስ ዝተመልአ፣ ህይወቱ እተለወጠ፣ ከም ብሓድሽ ካብ ላዕሊ ካብ ኣምላኽ እተወልደ፣ ዘርኢ ኣምላኽ ኣብ ውሽጡ ዘለዎ ዘበለ ኩሉ ዝፍለጠሉ፣ በቲ ዝነብሮ ኣናብራ ናይ ብሓቂ ካብ ኣምላኽ ተወሊዱ ምዃኑ ዝፍለጠሉ፣ በቲ መዓልታዊ ክነብር ከሎ ዘርእዮ ግብሩ፣ ሓሳቡ፣ መነባብርኡ፣ እቲ ህይወቱ ግብሪ ጽድቂ እናገበረ ዝነብር፣ ብፍቕሪ ዝመላለስ፣ ሕጉስ ህይወት፣ ብኣምላኹ ሕጉስ ዝኾነ፣ ንኣምላኹ ዘፍቅር ኮይኑ ክመላለስ ከሎ፣ ናይ ብሓቂ እቲ ሓቀኛ እምነት ዝወነነ፣ ብመንፈስ ቅዱስ ዝተወልደ ምዃኑ ክረጋገጸሉ ዝኽእል መገዲ ንሱ ጥራይ ምዃኑ፣ እቲ ቃል ኣምላኽ እውን ዝምህረና ንሱ ምዃኑ ኣብ ዝሓለፈ ርኢና ኔርና። ብፍላይ ያዕቆብ ክዛረብ ከሎ፣ "ንስኻ እምነት ኣላህኒ ትብል ኣሎኻ፣ ኣነ ኸኣ እምነተይ ብግብረይ ከርእየካ እየ፣ ግብሪ ዘይብላ እምነትሲ ምውት እያ" እናበለ፣ ናይ ብሓቂ እታ ሓቀኛ እምነት ብግብራ ትግለጽ ምዃና ኣብ ዝሓለፈ ርኢና ኔርና ማለት እዩ። ክብሪ ንኣምላኽ ይኹን። ሕጂ ድማ ካብቲ ቀጺሉ ዘሎ፣ ስዒቡ ዘሎ ክፍሊ፣ ካብ ጥቕሲ 35 ጀሚሩ ምዕራፍ 16 ስጋዕ ጥቕሲ 40 ዘሎ ሎም መዓልቲ ክንሪኦ ኢና። እዚ ሎም መዓልቲ ንሪኦ ኸኣ ምፍታሕ ሃዋርያት ካብ ቤት ማእሰርቲ፣ ኣብ ፊልጲ ኣብ ቤት ማእሰርቲ ኣትዮም፣ ኣብኡ ኢና እቲ ዝኾነ ኩሉ ነገር ኣብኡ ዝኾነ እናጸብጸብና ኢና ተማሂርና። ሕጂ ኸኣ ናይ ምእሳር ግዜኦም ወዲኦም ካብቲ ቤት ማእሰርቲ ወጺኦም፣ ጳውሎስን ሲላስን ጢሞቴዎስን ሉቃስን ኣርባዕቲኦም ከም ሓደ ቲም ኮይኖም፣ ከም ሓደ ጋንታ ኮይኖም፣ ኣብቲ ካልኣይ ጉዕዞ ናይ ጳውሎስ ሚስዮናዊ ጉዕዞ ዘገልገሉ ምዃኖም ንዘክሮ። ሕጂ እውን ኣርባዕቲኦም ብሓንሳእ እዮም ዘለዉ። እቲ ዝቕጽል፣ እዚ ካልኣይ ሚስዮናዊ ጉዕዞ ዘገልግልዎ ዘለዉ ኣይተወደአን። ናበይ ኣቢሎም ከም ዝኸዱ፣ እንታይ ከም ዘገልገሉ ድማ ኣብቲ ህይወቶም ዝኾነ ነገር ሓደ ብሓደ ክንሪኦ ኢና። ሓጺር ጸሎት ክንጽሊ ኢና። ድሕሪኡ እቲ ጽሑፍ ኣንቢብና ኣብቲ ምትርጓም እቲ ጽሑፍ ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ሎሚ ንደልየካ ኣለና። መንፈስ ቅዱስ፣ ኣብ ማእከልና ተረኺብካ እንሆ ክትምህረና፣ ንኣቦ ኣብ ማእከልና ክተኽብሮ፣ ንወዲ ኣብ ማእከልና ክተኽብሮ መንፈስ ቅዱስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም ተባሂሉ ተጻሒፉ ከም ዘሎ፣ ወእግዚኣብሔር ኣምላኽና ንስኻ መሃረና፣ ብኣኻ ተማሃርና ክንከውን ደግፈና። ንቓለይ ክተግሃሉ ከም ዝበልካ፣ ሎሚ ንቓልካ ትግሃሉ። ኩሉ ክብሪ ንኣኻ ይኹን፣ ምሳና ስለ ዘለኻ ተመስገን፣ ብሽም የሱስ። ኣሜን። ካብ ጥቕሲ 35 ጀሚሩ ከንብቦ እየ። ግብረ ሃዋርያት ምዕራፍ 16። ምድሪ ምስ ወግሐ ግና፣ እቶም ሓላቑ ነቶም ሰባት ፈቲሕካ ስደዶም ኢሎም ገላዉ ለኣኹ። እቲ ሓላዊ እሱራት ድማ፣ እቶም ሓላቑ ክፍትሑ ልኢኾም ኣለዉ፣ ሕጂ ኸኣ ውጹ፣ ብሰላም እውን ኪዱ ኢሉ ንጳውሎስ እዚ ቃል እዚ ነገሮ። ጳውሎስ ግና፣ "ንሕና ሮማውያን ክንስናስ ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና። ሕጂ ድማ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውጽኡና እምበር፣ እዝስ ከቶ ዘይከውን እዩ" በሎም። እቶም ገላዉ ኸኣ እዚ ነገር እዚ ነቶም ሓላቑ ነገርዎም። ንሳቶም ድማ ሮማውያን ምዃኖም ምስ ሰምዑ ፈርሁ። መጺኦም ከኣ ኣቀባጢሮም ኣውጽእዎም፣ ካብታ ከተማ ከግልሱ እውን ለመንዎም። ሽዑ ካብ ቤት ማእሰርቲ ወጺኦም ናብ ቤት ልድያ ኣተዉ። ነቶም ኣሕዋት ምስ ረኣይዎም ከኣ መዓድዎም፣ ካብኦም እውን ሓለፉ ይብለና። እዚ ዘንበብናዮ ሕጡብ ጽሑፍ፣ ጳውሎስን ሲላስን እቶም ሃዋርያት ካብ ቤት ማእሰርቲ ብኸመይ ከም እተፈትሑ እዩ ዘዘንትወልና። እቲ ሓላው እሱራት በታ ንጎይታና የሱስ ኣሚኑን ተቐቢሉን ዝደሓነላ ለይቲ፣ ነቶም ሃዋርያት ናብ ቤቱ ወሲዱ ኣቑሳሎም ሓጺቡ፣ ምግቢ ቀሪቡ ከም ዘስተናገዶም ርኢና ኔርና። ድሕሪ እዚ ኹሉ ምግባሩ ግና፣ ነቶም ሃዋርያት ናብቲ ቤት ማእሰርቲ እዩ መሊስዎም። ሃዋርያት ኣብ ቅድሚ እቲ ሓላው እሱራት ሞጎስ ረኺቦም እዮም። እቲ ሓላው እሱራት ምእሳር ሃዋርያት ዘይግባእን ዘይፍትሓውን ምዃኑ እኳ እንተፈለጠ፣ ሕጊ ከኽብር ግና ግዴታ ነበሮ። ሃዋርያት ድማ ብትእዛዝ እቶም ኣብ ስልጣን ዘለዉ ኣሕሉቕ እሱራት ምዃኖም ይፈልጡ ስለ ዝነበሩ፣ ነቲ ዘጋጠሞም ዕድል ምውጻእ ካብ ቤት ማእሰርቲ ተጠቒሞም፣ ካብ ቤት ማእሰርቲ ክሃድሙ ኢሎም ኣይሃቀኑን። ስለዚ ሕጂ ካብ ቤት ማእሰርቲ ወጺእና ኢና ኢሎም ንስልጣን እቶም ኣሕሉቕ ጥሒሶም ካብ ማእሰርቶም ኣየምለጡን። ንሕግን ስልጣንን ምድሪ ምኽባርሲ ፍቓድ ኣምላኽ ከም ዝኾነ ሃዋርያት ኣጸቢቖም ይፈልጡ ስለ ዝነበሩ፣ ናብቲ ቤት ማእሰርቲ ተመሊሶም ከይኣትዉ ኢሎም ኣይተኸራኸሩን። ድሕሪ ኣብ ቤት እቲ ሓላው እሱራት ምዕራፎም፣ በታ ለይቲ እቲኣ ተመሊሶም ናብቲ ዝነበርዎ ቤት ማእሰርቲ እዮም ኣትዮም። ምድሪ ምስ ወግሐ ግና፣ እቶም ሓላቑ ንሃዋርያት ክፍትሑ ትእዛዝ ኣመሓላለፉ። ዘገርም ነገር ኣብዚ ከነቕልበሉ ዝደሊ፣ እዚ ዝብሎ ዘለኹ ነስተውዕሎ እንተሃሊና፣ ትእዛዝ ሕጊ ምድሪ፣ ኣብ ቃል እግዚኣብሔር ክንርኢ ከለና ንሕጊ ምድሪ ኣመንቲ ከኽብሩ ከም ዘለዎም፣ ንሓላቑን ንመሳፍንትን ክግዝኡ ከም ዘለዎም ቃል ኣምላኽ ኣዳዕዲዑ ኣጸቢቑ እዩ ዝምህር። ሕጊ ኣልቦ ክኾኑ፣ ሕጊ መንግስቲ ኣይነኽብርን ኢና ኢሎም ከም ድላዮም ክመላለሱ ኣመንቲ ከም ዘይክእሉ፣ እኳ ደኣ ብዝያዳ ኩሉ፣ ካብ ኩሉ ሰብ ንላዕሊ ነቲ ሕጊ ምድሪ እዙዛት ክኾኑ፣ ሕጊ ምድሪ ኣኽቢሮም ክመላለሱ፣ ስርዓት ዘለዎም ኮይኖም ክመላለሱ ከም ዝግባእ እዩ ቃል ኣምላኽ ዝምህረና። ኣብዚ ንሪኦ ዘለና ሃዋርያ ጳውሎስን ሲላስን በቲ እግዚኣብሔር ዝገበሮ ተኣምራት ካብ ቤት ማእሰርቲ ወጺኦም እዮም። ነቲ ዘጋጠሞም ኣጋጣሚ ወጺእና ኢና ኢሎም ድማ ክወጹን ክሃድሙን ይኽእሉ ነይሮም። ኣብቲ ሓላው እሱራት ዘለዎ ወሲድዎም፣ ኣመጊብዎም፣ ኣቑሳሎም ሓጺብዎም፣ ተመሊሶም ግን ኣብቲ ቤት ማእሰርቲ እዮም ኣትዮም። ነቲ ሕጊ፣ ነቲ ትእዛዝ ከኽብሩ ምእንቲ ኢሎም፣ ዕድል ረኺብና ኢሎም ነቲ ዕድል ተጠቒሞም ነቲ ትእዛዝ እቶም መሳፍንቲ ኣየፍረስዎን ኣይሰዓቡን። እቲ ሓላዊ እሱራት ምዕራፎም በታ ለይቲ እቲኣ ተመሊሶም ናብቲ ዝነበርዎ ቤት ማእሰርቲ እዮም ኣትዮም። ምድሪ ምስ ወግሐ ግና እቶም ሓላቑ ንሃዋርያት ክፍትሑ ትእዛዝ ኣመሓላለፉ። ንምንታይ ክፈትሕዎም ከም ዝወሰኑ ዝፍለጥ ነገር የለን። ምኽንያቱ ብዘይተፈልጠ እቶም ሓላቑ ነቲ ሓላው እሱራት ነቶም ሰባት ፈቲሕካ ስደዶም ኢሎም ገላዉ ከም ዝለኣኹ እቲ ቃል ኣምላኽ ይነግረና። ሃዋርያት ግና እቲ ኣብ ልዕሊኦም እተገብረ ግፍዒ ብዘይ ሕግን ብዓመፅን ከም እተገብረ ተረዲኦም ስለ ዝነበሩ፣ ከምዚ ዝበለ ግፍዒ ምእንቲ ኣብ ልዕሊ እቶም ካልኦት ኣመንቲ ሰብ ፊልጵ ድማ ኸይድገም ኢሎም ነቶም ክፍትሑ ዝኣዘዝዎም ሓላቑ ከምዚ ዝብል ምላሽ ሃብዎም። ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና። ሕጂ ድማ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውፅኡና እምበር እዝስ ከቶ ኣይከውንን እዩ በሉ ይብለና። ሓደ ካብዚ ሃዋርያት ዝገበርዎ መጎተ እንመሃሮ ነገር ኣሎ። ንሱ ድማ ኣመንቲ ሕግታ ዝነብሩላ ዘለዉ ምድሪ ክፈልጡ ከም ዝግባእ እዩ። ሕጊ ምድሪ ክፈልጡ ኣመንቲ ይግብኦም። መሰሎም ግዴታኦም ኣብ ምድሪ እታ ሕጊ፣ እታ ምድሪ ትናበረሉ ሕጊ ዝምልከቶም ስለ ዝኾነ ከም ዘይምልከቶም ሸለል ክብልዎ ይብሎም። ሕጊ ምድሪ ክፈልጡ ኣለዎም። ኣብ ዝሓለፈ ግዜ ኣብዚ ኣብ ቴክሳስ ከለኹ ማለት እዩ፣ ሓደ ወንጌላዊ ወንጌል ክሰብኽ ኢሉ ኣብዚ ምድሪ ማለት እዩ ኣብ ኣሜሪካ ኣብ ሓደ ቦታ ስትሪት ፕሪቸር እዩ። ኣብ መገዲ ወፂኡ ክሰብኽ "የሱስ ክርስቶስ የድሕን እዩ" እናበለ ይሰብኽ ነይሩ። ድሕሪኡ ግን ፖሊስ መፂኦም ንዓ ኢሎም ኣሲሮሞ። ንዓ ኢሎም ክወስድዎ ክኣስርዎ ከለዉ እቲ ሰብኣይ ዝመስሎ ዝነበረ ስለ ክርስቶስ ስለ ዝሰበኸ ይኣስርዎ ከም ዘለዉ ይመሲልዎ። ንወንጌል ይጻረሩ ኣለዉ እዞም ፖላይስ፣ እዞም ፖሊስያታት፣ እዞም ሕጊ መኽበርቲ ንወንጌል ይጻረሩ ኣለዉ። ኣነ ክሰብኽ መሰለይ እንዲዩ ክዛረብ ኢሉ ኣብ ቤት ፍርዲ ምስ ከደ እንተረኣዮ ግና ስለ ዝሰበኸ ኣይኮነን ኣሲሮሞ። ኣብቲ ክሰብከሉ ዘይግብኦ ቦታ ስለ ዝተረኸበ እቲ ቦታ ክሰብከሉ ዘይክእል ቦታ ብሕጊ ዝተኸልከለ ስለ ዝነበረ እዩ። ኣብዚ ዓዲ ኣበየናይ ቦታ ኮይንካ ትዛረብ፣ ኣበየናይ ኮይንካ ከዓ ኣይትዛረብን ሕጊ ኣሎ። እንዳ ዝኾነ ሰብ ገዛ ኣብቲ ገደንኡ ኮይንካ ከይፈቐደልካ መጺእካ ኣብኡ ኮይንካ ዝኾነ ነገር ኣይትገብርን ኢኻ። እንተ ደኣ ጌርካ እቲ ዋና ገዛ ኣብ ምድረይ ኣብቲ ንብረተይ መጺኡ ከምዚ ገይሩ ኢሉ ክኸሰካን ኣብ ፍርዲ ከምጽኣካን ይኽእል እዩ ማለት። ስለዚ እቲ ሰብኣይ ክዛረብ ከሎ እቲ ወንጌላዊ ባዕሉ ክዛረብ ከሎ እየ ሰሚዐ እዩ። ሕጊ ምድሪ ፍለጡ ኢሉ። ኣበየናይ ደው ኢልኩም ክትሰብኩ ከም ትኽእሉ፣ ኣበየናይ ግዜ ስለ ርእስኹም ክትማጎቱ ከም ትኽእሉ፣ እቲ ሕጊ ምድሪ ፈሊጥኩሞ በቲ ሕጊ ምድሪ ክትምጉቱ ትኽእሉ ኢኹም ኢሉ ክዛረብ ከሎ፣ ሰሚዐ ኣለኹ ባዕለይ። ኣብዚ ድማ ጳውሎስን ሲላስን ነቲ ሕጊ ሮማውያን ኣጸቢቖም ዘጽንዕዎን ዝፈለጥዎን ሰባት እዮም ዝመስሉ። እቲ ኣመንቲ ሕግታ ዝነብሩላ ዘለዉ ምድሪ ክፈልጡ ከም ዝግባእ ኣብዚ ርኢና ኣለና። ሕጊ ፈሊጦም ድማ ንሕጊ ከኽብሩን ሕጊ ብዝፈቕደሎም ድማ ንመሰሎም ክማጎቱን ቅዱስ ነገር ከም ዝኾነ፣ ኣምላኽ ዝፈትዎ ነገር ከም ዝኾነ ክንፈልጦ ይግባእ። ኣመንቲ ሕጊ ዝኽልክሎን ሕጊ ዝፈቕዶን ኣጸቢቖም ክፈልጡ ግብኦም ከም ዝኾነ ክፈልጥዎ ዝግባእ ነገር ምዃኑ ነቕልበሉ። ፈሊጦም ድማ ሕጊ ዘኽብሩን ብሕጊ ዝመላለሱን ብሕጊ ድማ መሰሎም ዝሓቱን ሰባት ክኾኑ እዩ ዝግባእ። እቲ ሕጊ እታ ዝነብሩላ ምድሪ ምስ እምነቶም ዝጻረር ምስ ዝኸውን ግና ዘኽፈለ ዋጋ የኽፍሎም እምበር ንሕጊ ኣምላኽ ኣፍሪሶም ንሕጊ ምድሪ ክእዘዙ የብሎምን። ኩሉ ሳዕ ነቲ ምስ ትእዛዝ ኣምላኽ ዝጻረር ሕጊ ኣብዮም ንሕጊ ኣምላኽ ቅድም ሰሪዖም ንሕጊ ኣምላኽ ክእዘዙ እዩ ዝግባእ። ኣብዚ ንሪኦ ዘለና ጳውሎስን ሲላስን ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና። ሕጂ ድማ ብሕቡእ ክሰዱና ባዕላቶም ደኣ መጺኦም የውፅኡና እምበር እዝስ ከቶ ኣይከውንን እዩ ዝበልሉ ምኽንያት ነቶም ብዓመፅ ዝመላለሱ ኣሕሉቕ ሕነት ዝገበርዎም ክፈድይዎም ስለ ዝደለዩ ኣይኮነን። ሕነ ክፈድዩ ኢሎም ኣይኮኑን ከምኡ ዝገብሩ ዘለዉ። እንታይ ደኣ ነቶም ኣሕሉቕ ዘይርሳዕ ትምህርቲ ክምህርዎም ስለ ዝደለዩ እዩ። ከምቲ ዝበልዎ እቶም ሃዋርያት ስቕ ኢሎም ካብ ቤት ማእሰርቲ እንተወፁ፣ እቶም ኣሕሉቕ ከምቲ ንሃዋርያት ዝገበርዎም ነቶም ካልኦት ኣመንቲ ድማ ብዘይገለ ስክፍታ ከም ዝደለዩ ከም ዝገብርዎም ስለ ዝተረድኡ እዩ። በዚ ምኽንያት እዮም ሮማውያን ምዃኖም ነጊሮም እቶም ኣሰርቶም ኣሕሉቕ ባዕላቶም መጺኦም ኣብቲ ቤት ማእሰርቲ ብኽብሪ ከውፅእዎም፣ ንሮማዊ ዝግባእ ክብሪ ክህብዎም ዝሓተቱ። ሃዋርያት እዚ ብምግባሮም ድማ እቲ ዕላምኦም ከነስተውዕሎ፣ እቶም ኣሕሉቕ ኣብተን መጓሰ ኣምላኽ ደጊሞም ዘይፍትሓዊ ግብርን ዓመፅን ከይገብሩን ቅድሚ ግፍዒ ኣብ ልዕሊ ኣመንቲ ምፍጻሞም ክልተ ሳዕ ክሓስቡ ዝገብሮም ነገር እዮም ገይሮም። ሃዋርያት ንሕና ሮማውያን ኢና፣ መጺኦም የውፅኡና እምበር እዝስ ኣይከውንን እዩ ብምባሎም ነቶም ኣብ ፊልጲ ዝነበሩ ኣመንቲ ኣሕዋት ካብቶም ኣሕሉቕ ፊልጲ ግፍዒ ከይወርዶም መከላኸሊ ሓጹር እዮም ገይሮምሎም። ብሓቂ ድማ እቲ እሙን ጓሳ፣ ጓሳ ነፍሳት፣ ከምዚ ሃዋርያት ዘርኣይዎ ዘገርም ሓልዮት መጓሰ ዘለዎ ጓሳ እዩ። ኩሉ ግዜ ንሓድነት ርእሱ ዝሓስብ፣ ነተን ኣብ ትሕቲ ሕድሩ ዘለዋ ግዲ ዘይብሉ ሓቀኛ ጓሳ ኣይኮነን። እቲ ሓቀኛ ጓሳስ ድሕነት መጓሲኡ ዘቐድም፣ ነተን ኣብ ትሕቲ ሕድሩ ዘለዋ ግዲ ዝገብር፣ ስሌአን ርእሱ በጃ ክህብ ድሉው ዝኾነ ጓሳ እዩ ሓቀኛ ጓሳ። ጳውሎስን ሲላስን እቲ ዝገበርዎ ግብሪ ነተን ኣብ ፊልጲ ዝደሓና ነፍሳት ግፍዒ ምእንቲ ከይወርደን እምበር ዝኣክል ግፍዒ ጸጊቦም ውፁ ክብልዎም ከለዉ ሰላሕ ኢሎም ወፂኦም ክኸዱ ምኽኣሉ ነይሮም። ግና ሓልዮት እተን ነፍሳት፣ ሓልዮት እተን ዝደሓና ሓደሽቲ ነፍሳት፣ ሓልዮት እታ ሽዑ ፕላንት ኮይና ዘላ ሓዳሽ ሰበኻ ማሕበር ፊልጲ፣ በዓል ሊድያን ስድራ ቤታን፣ ሓላው እሱራትን ስድራ ቤቱን፣ ካልኦትን፣ እታ ጠንቋሊት ዝነበረት ሰበይቲ፣ እዚኦም ኩሎም ብጎይታ ፈውሲ ዝረኸቡ፣ ብጎይታ ዝደሓኑ ሓዳሽ ቤተ ክርስቲያን፣ ሓዳሽ ተኽሊ ምእንቲ ከይትግፋዕ በቶም ሰበ ስልጣናት እዮም እዚ ነገር እዚ ዝገበሩ እምበር ብዛዕባ ርእሶም ሕነ ምእንቲ ክፈድዩ ኢሎም ኣይኮኑን ዝገበርዎ። ሓቀኛ ጓሳ ኸ ሓልዮት እተን ኣብ ትሕቲ ሕድሩ ዘለዋ መጓሰ ዘለዎ ሰብ እዩ። እዚ ሓቀኛ ጓሳ ርእሱ በጃ ኣባጊዑ ከም ዝሕልፍ ወንጌል ዮሃንስ ምዕራፍ 10 ጎይታናን መድሓኒናን ኢየሱስ ክርስቶስ ከምዚ ክብል ነጊሩ ኣሎ። ኣብ ጥቕሲ 11 እቲ ሕያዋይ ጓሳ ኣነ፣ እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፍ። እቲ በዓል ዓስቢ ግና ጓሳ ዘይኮነስ እተን ኣባጊዕ እውን ዘይጥሪቱ፣ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛርፈን፣ ፋሕ እውን የብለን። በዓል ዓስቢ እሞ ይሃድም፣ ግዲ እተን ኣባጊዕ እውን የብሉን ኢሉ ኣብ መንጎ በዓል ዓስቢ ጓሳን ኣብ መንጎ እቲ ሓቀኛ ጻውዒት ዘለዎ ጓሳን ፍልልይ ከመይ ከም ዝኾነ ይርኢ። እቲ ሓቀኛ ጻውዒት ዘይብሉ ጓሳ ንርእሱ እዩ ዝጓሲ። ኣብ ኤርምያስ ምዕራፍ 3፣ ምዕራፍ 4፣ ምዕራፍ 31 እውን ከይድና ክንሪኦ ንኽእል ኢና። ከም ልበይ ገይሮም ዝጓስዩ ጓሶት ከልዕል እየ ክብል ከሎ ነቶም ዝጸንሑ ጓሶት ግና ንስኻትኩም ግና ነባጊዐይ ገፋዕኩመን ኢሉ ክዛረብ ኣብ ኤርምያስ ርኢናዮ ኣሎና እግዚኣብሔር ክዛረብ ከሎ። ስለዚ እቲ ሕያዋይ ጓሳ ህይወቱ በጃ ኣባጊዑ፣ ነባጊዑ ዝከላኸል፣ ነባጊዑ ዝከናኸን፣ ነባጊዑ ዝምግብ፣ ነባጊዑ ዝሓሊ ክኸውን ከሎ፣ እቲ በዓል ዓስቢ ግና ብዛዕባ ርእሱ ንርእሱ ዝጓስ እምበር ብዛዕባ እተን ኣባጊዕ ግዲ ዘይብሉ እዩ ዝኸውን። እቶም ሃዋርያት ጳውሎስን ሲላስን ጢሞቴዎስን ሉቃስን ግና እቲ ዘረኣይዎ ፍቕሪ ነተን ነፍሳት፣ እቲ ህይወቶም ኣብ ክንደአን ከሕልፉ ምፍቃዶም ኣዝዩ ዘገርም ልቢ ሓቀኛ ጓሳ ከም ዝነበሮም፣ ሓቀኛ ጻውዒት ከም ዝነበሮም ድማ የርእየና። እቲ ታሪኽ እንተ ደኣ ቀጺልና ርኢናዮ፣ እቶም ሓላቑ ኣብ ጳውሎስን ሲላስን ዝገበርዎ ግብሪ ካብ መንግስቲ ሮም መቕጻዕቲ ዘምጽኣሎም ዘይሕጋዊ ግብሪ እዩ ዝነበረ። ሃዋርያ ጳውሎስ እቶም ኣሕሉቕ ሕጊ ሮም ዘይፈቕደሎም ግብሪ ከም ዝገበሩ ይፈልጥ ነይሩ። ነቲ ሕጊ ይፈልጦ እዩ። ንሕና ሮማውያን ክንስና ብዘይ ፍርዲ፣ ብዘይ ፍርዲ፣ ብዘይ ፍትሒ፣ ብዘይ ቅንዕና፣ ብዘይ መገዲ፣ ብግህዶ ዘቢጥኩም ናብ ቤት ማእሰርቲ ኣእቲኹምና ኢኹም ኢሉ ገሊጽዎ ኣሎ። ከምዚ ዝበለ ግህሰት ሕጊ ማለት ንሓደ ሮማዊ ዜጋ ኣብ ቤት ፍርዲ ብዛዕባ ርእሱ ክመጻረ ዕድል ከይሃብካ ፈሪድካ ከቢድ መቕጻዕቲ ምቕጻዕ ድማ ከቢድ ፍርድን መቕጻዕትን ዘስዕብ ግህሰት ሕጊ ሮም እዩ ዝነበረ። እቲ መንግስቲ ሮም እዚ ኣብ ልዕሊ ሃዋርያት እተገብረ ግብሪ እንተዝፈልጥ፣ ነቶም ኣሕሉቕ ፊልጲ ካብ ሽመቶም ምሰዓሮም ነይሩ። ነታ ከተማ ፊልጲ ኸኣ ነቲ ካብ መንግስቲ ሮም እትረኽቦ ዝነበረት ሓለዋን ቁጠባዊ ገንዘብ ከኣ መቋረጸ ነበረ። ስለዚ እቲ ኣብ ልዕሊ ሃዋርያት ዝገበርዎ ክፉእ ግብሪ ንህይወት እቶም ኣሕሉቕን ንድሕነት እታ ከተማ ፊልጵን ኣዝዩ ሓደገኛ ግብሪ እዮም ገይሮም። እዚ ከም ዝገበሩ ሃዋርያ ጳውሎስ ኣጸቢቑ ኣስተውዒልዎ ነበረ። ስለዚ እቶም ኣሕሉቕ ሳዕቤንቲ ግብሮም እንታይ ምዃኑ ኸኣ ስለ ዝፈልጡ፣ ተቐላጢፎም ንሃዋርያት ብሕቡእ ክሰድዎም ሓሰቡ። እቲ ተንኮሎም ንርኣዩ። ጳውሎስ ግና እቲ ሕጊ ኣጸቢቑ ፈልጦ እዩ። መሰሉ ይፈልጥ፣ ግዴትኡ ይፈልጥ። ፍርሃት ኣምላኽ ዝተመልአ ባርያ እግዚኣብሔር ስለ ዝኾነ፣ ብሕቡእ ውጹ ኢሎም ክሰድዎም ምስ ሓሰቡ፣ ሃዋርያ ጳውሎስ ግና እዝስ ከቶ ኣይከውንን፣ ኣይከውንን እዩ፣ ኣይከውንን፣ ብሕቡእ ኣይንወጽእን ኢና ኢሉ። ኣይከውንን በለ። ቅጽል ኣቢሉ ድማ፣ ባዕላቶም ደኣ መጺኦም፣ እቶም ኣሕሉቕ፣ እቶም ክቡራት ዝበሃሉ ባዕላቶም ኣብቲ ተኣሲርናሉ ዘለና መከራ ዘለዎ ክፉእ ቦታ ክመጽዎ ዝፍንፍንዎ ቦታ ኣብኡ ይምጹ። ኣብኡ መጺኦም ድማ የውጽኡና ኢሉ መጎተ። እቲ ንሮማዊ ዝግባእ ክብሪ ከርእዩና ኣለዎም፣ ንሕና ሮማውያን ኢና ማለት እዩ። እቶም ኣሕሉቕ እዚ ምስ ሰምዑ ፈርሁ። ንሳኻ ይደልዩ። ጽባሕ ንግሆ እዞም ሰባት እዚኣቶም ኣባና ዘውረድዎ ግፍዒ፣ ኣይሁዳውያን ብምዃንና ኣብ ልዕሌና ዝወረደ ማእለያ ዘይብሉ ዘይተኣደነ ዘስደምም ግፍዒ፣ እንደገና ድማ ኣብቶም ባሮት ኣምላኽ ዝኾኑ ኣብኡ ዘለዉ ከም በዓል ሊድያ ዝበሉ ካልኦትን ከምኡ ዓይነት ብእምነቶም መከራን ስደትን ምእንቲ ከየውርዱሎም ኢሉ ምእንቲ ክፈርሁ፣ ክገብርዎ ዝግብኦም፣ ከጻርይዎ ዝግብኦም፣ ብሕጊ ክምርምርዎ ዝግብኦም፣ ንሮማዊ ዝግባእ መሰሉ ኩሉ ገዲፎም ዓመፀኛታት ኮይኖም ዝገበርዎ ግብሪ ክርድኦም፣ መኸላይ ሳዕ ከይገብሩ፣ ከምኡ ነገር ክመጽእ ከሎስ ክልተ ሳዕ ክሓስቡ፣ ግፍዒ ብቶም ኣመንቲ ምእንቲ ከየውርዱ ኣብዛ ዘለናያ መጺኦም ብኽብሪ ከም ሮማውያን የውፁና ካብዛ ቤት ማእሰርቲ ኢሉ መጒቱ። ንሳቶም ከኣ እዚ ምስ ሰምዑ ፈርሁ፣ ፈርሁ። ምኽንያቱ እቲ ክሳራ ሓደ ካብ ሽመቶም ክሰዓሩ እዮም። እንድሕር ናይ ሮማ መንግስቲ ፈሊጡ ከውርዶም እዩ። ካልኣይ ነታ መንግስቲ፣ ነታ ፊልጲ ትበሃል ከተማ ቀዳመይቲ ግዝኣት ሮም ኮይና ዘላ ፊልጲ ድማ ኣብ ትሕቲ ሮም ተገዚኣ ካብ ሮም ትረኽቦ ቁጠባውን ሓለዋ ናይታ ከተማን ኩሉ ክለዓል እዩ። ኣብ ሓደጋ እያ ክትወድቕ ብምልእታ እታ ከተማ እውን። ፈሊጦም ኣለዉ እዚ ከም ዝኸውን። መንግስቲ ሮም ጨካን ከም ዝኾነ ከዓ ይፈልጥዎ ኣለዉ። ብዘይ ንሕስያ ከም ዝቐጽዖም ፈሊጦም ኣለዉ። ቀልጢፎም ከዓ ይብለና፣ ተቐላጢፎም። ከምኡ ምስ በለ ሃዋርያ ጳውሎስ፣ ተቐላጢፎም ድማ ናብቲ ጳውሎስን ሲላስን ተኣሲሮምሉ ዝነበሩ ቤት ማእሰርቲ ዘብዘብ እናበሉ እዮም ከይዶም። እናጎየ እዩ፣ ሓደጋ እዩ ወሪዱና ኢሉ። እናተቐላጠፉ ኣብቲ ቤት ማእሰርቲ ባዕላቶም ከዱ እሞ ብልኡም ምላሽን ብኣኽብሮትን እናቀባጠሩ እዩ ዝብለና። እናቀባጠሩ ብልኡም ምላሽ ንጳውሎስን ሲላስን ብኽብሪ ካብ ቤት ማእሰርቲ ኣውፅእዎም። ሃዋርያ ጳውሎስን ሲላስን ካብ ቤት ማእሰርቲ ወፂኦም ኣብታ ፊልጲ ኸይኮኑ እሞ ካልእ ሓደጋ ድማ ኸይመጾም ስለ ዝፈርሑ እቶም ኣሕሉቕ ካብ ቤት ማእሰርቲ ምስ ወፃእኩም ኢሎም ኣቀባጢሮም ኣውፂኦሞም፣ ኣብዛ ከተማ ኸዓ ኮፍ ኣይትበሉ፣ ነዛ ከተማ ሓዲግኩማ ኺዱ፣ ካልእ ነገር ከይመጾም ፈሪሖም። ኣብ ከተማ ፊልጲ ኮፍ ኣይትበሉ፣ ነዛ ከተማ ሓዲግኩም ኣብ ካልእኩም ኪዱ በጃኹም ኢሎም ብኣኽብሮትን ብምቅብጣርን ከም ዘዛረብዎም ኣብቲ ጽሑፍ ይነግረና። ተቓላጢፎም ድማ ናብቲ ጳውሎስን ሲላስን ተኣሲሮምሉ ዝነበሩ ቤት ማእሰርቲ ባዕላቶም መጹ። ብልኡም ምላሽ ብኣኽብሮት እናቃበጥሩ ድማ ንጳውሎስን ሲላስን ካብ ቤት ማእሰርቲ ኣውፅእዎም። ናብ ካልእ ከተማ ክኸዱ ፊልጲ ሓዲጎም ከኣ ለመንዎም። ጳውሎስን ሲላስን ኣብታ ከተማ ፊልጲ እንተጸንሑ ካልእ ምንዓብ ከይመጽእ ስለ ዝፈርሁ እዮም ነታ ከተማ ፊልጲ ሓዲጎም ኣብ ካልእ ዓዲ ክሓልፉ ንሃዋርያት ዝለመንዎም። ሃዋርያት ካብ ቤት ማእሰርቲ ወፂኦም ቅድሚ ነታ ከተማ ሓዲጎም ናብ ካልእ ዓዲ ምኻዶም ዝገበርዎ ነገር እንተርኢና ዘገርም ነገር እዩ። እቲ ልቢ ናይ ጓሳ ልቢ ሓልዮት ዝተመልአ ልቢ፣ ነተን ነፍሳት፣ ነተን ብወንጌል ዝደሓና ነፍሳት ዝነበሮም ፍቕርን ሓልዮትን ዘገርም እዩ። ካብታ ቤት ማእሰርቲ ምስ ወፁ ናብ ቤት ልድያ እዮም ኣትዮም፣ ናብቶም ኣሕዋት ከይዶም። ድሕሪኡ ዝገበርዎ ክነግረና ከሎ ነቶም ኣሕዋት ምስ ረኣይዎም ተሓጒሶም ነቶም ኣሕዋት ከኣ መዓድዎም ይብለና። ናይ ምምዓድ ኣገልግሎት ከም ዝገበሩ እዩ ዝነግረና። ምስ መዓድዎም ድሕሪ እዚ ነቲ ከተማ ሓዲጎም ብመገዲ ኦሞጶፊልያስ ዝተባህለት ዓዲ ድሓር ነታ ከተማ እቲኣ ሰጊሮም ናብ ኣጵሎንያ ኣቢሎም ድሕሪኡ ናብ ተሰሎንቄ ትበሃል ከተማ ከም ዝኸዱ ይነግረና። ካብዚ ታሪኽ ካልኣይ ጉዕዞ ሃዋርያ ጳውሎስ እነቑሮ ሓደ ኣብ ከተማ ፊልጲ ሰበኻ ማሕበር ከም እተተኽለት እዩ። በዚ ኣገልግሎት ካልኣይ ናይ ሃዋርያ ጳውሎስ ሚስዮናዊ ጉዕዞ ሓደ እተገብረ ነገር ፒን ፖይንት እንገብሮ ንመጀመርያ ግዜ ኣብ ኤውሮጳ ቤተ ክርስቲያን ናይ ክርስቶስ ማሕበር ኣብ ፊልጲ ከም ተሰረተት እዩ። እቲ ካልኣይ ድማ ከምቲ ኩሉ ግዜ ሃዋርያት ናብታ ትቕጽል ከተማ ቅድሚ ምሕላፎም ዝገብርዎ፣ ማለት ነተን ዝተኸልወን ሰበኻ ማሕበራት እናመዓዱ ዘጽንዕወን፣ ኣብዚ ፊልጲ ድማ ሕጂ ነቶም ኣብ ከተማ ፊልጲ ዝነበሩ ብክርስቶስ ዝደሓኑ ሓደስቲ ኣመንቲ ኣሕዋት በቲ ዝገጥሞም ማዕበላት ከይሰናኸሉ ምእንቲ ኣብ እምነቶም ክጸንዑ ኢሎም መዓድዎም። እዚ ኣገልግሎት ምምዓድ ኣብ ሰበኻ ማሕበር ኣዝዩ ዘድሊ ውህበት ጸጋ ከም ዝኾነ ነቕልበሉ። ብፍላይ ንሓደስቲ ኣመንቲ እናመዓድካ ኢኻ ከም ዝጸንዑ ትገብሮም። ብግቡእ ማዕዳ ተማዒዶም ዝዓበዩ ኣመንቲ ኣብ እምነቶም ጽኑዓትን ዘይነቓነቑን እዮም ዝኾኑ። ሓደስቲ ኣመንቲ ከም ሓድሽ ተኽሊ እዮም። ስለ ዝኾኑ ድማ በቲ ዝገጥሞም ፈተናን ማዕበልን ክናወጹ እምነቶም ክጎድል ይኽእል እዩ። ምእንቲ ብንፋሳት ሓሶትን ብዝገጥሞም ስደትን መከራን ከይናወጹ እቶም ሓደሽቲ እምነቶም ተረዲኦም ኣብ እምነቶም ክጸንዑ ክመዓዱ ግቡእ እዩ። ኣገልግሎት ምምዓድ ኣብተን ቦኽሪ ሰበኻ ማሕበራት ዝውቱር ኣገልግሎት ከም ዝነበረ ኣብ ዝሓለፈ ግዜ ርኢና ኣለና። እቶም ሃዋርያት ዝገበርዎ ኣብ ግብሪ ሃዋርያት ምዕራፍ 13 ጥቕሲ 43 ነተን ማሕበራት ከጽንዕወን ኢሎም ሃዋርያት ከም ዝመዓድዎም ቅድሚ ምኻዶም ርኢና። ኣብ ግብሪ ሃዋርያት ምዕራፍ 14 ጥቕሲ 22፣ ኣብ ግብሪ ሃዋርያት ምዕራፍ 15 ጥቕሲ 32፣ ከምኡ እውን ኣብቲ መወዳእታ ግብሪ ሃዋርያት ምዕራፍ 20 ጥቕሲ 1፣ ኣብ ቲቶስ ምዕራፍ 2 ጥቕሲ 6 ኣብተን ማሕበራት ናይ ምምዓድ ኣገልግሎት ከም ዝነበረ ንርኢ። እቲ ምምዓድ ክንብል ከለና ብፍላይ ንሓደሽቲ እምነቶም ክፈልጡ፣ ምስ ኣመኑ ከጋጥሞም ዝኽእል ነገራት ብግልጺ ነጊርካ፣ ክመጽእ ከሎ እቲ ማዕበል ከይናወጹ እናነገርካ እናመኸርካ፣ እቲ እምነቶም ኣጸቢቑ ክድልድል፣ ሱር ምእንቲ ክሰዱ፣ ምእንቲ ክዓብዩ ክድልድሉ ዝግበር ኣገልግሎት እዩ ኣገልግሎት ምምዓድ። ኣብዚ ሕጂ ተንቲንና ዝተዛተናሉ ታሪኽ ግብሪ ሃዋርያት፣ እቲ ንምፍራስ ማሕበር ፊልጲ ሰይጣን ዝመኸሮ ምኽሪ፣ ኣምላኽ ብልዑላዊ ስልጣኑ በቲኑ፣ ነቲ ኣብ ልዕሊ ሃዋርያት ሰይጣን ዘለዓዓሎ ማዕበል ብልዑላዊ ስልጣኑ ተቖጻጺሩ፣ እግዚኣብሔር ንምስፋሕ መንግስቱን ክብሩን እዩ ተጠቒሙሉ። ሰይጣን ንምጥፋእ እታ ማሕበር ክርስቶስ ዝገበረ እንተገበረ፣ ኣብ ልዕሊ እቶም ሰዓብቲ ክርስቶስ እውን ዘይተኣደነ ስደትን መከራን እንተኣልዓለ፣ ፈጺሙ ኣይዕወትን እዩ። ኣምላኽ ነቲ ሰይጣን ንምፍራስን ንምጥፋእን ኣብ ልዕሊ ማሕበር ክርስቶስ ዘውረዶ ወይ ዘለዓዓሎ መከራ ኩሉ ሳዕ ንምጽናዕ ቅዱሳንን ንምዕባይ ማሕበር ክርስቶስን እዩ ዝጥቀመሉ። ስለዚ ማዕበል ይመጽእ፣ መከራ ይመጽእ፣ ፈተና ይመጽእ። ብፍላይ እዚ ግብሪ ሃዋርያት ከነጽንዖ ከለና፣ እቲ መከራ ፈጺሙ ኣቋሪጹ ኣይፈልጥን እዩ። ኣብ ልዕሊ እቶም ኣመንቲ ዝመጽእ፣ ኣብ ልዕሊ እታ ቤተ ክርስቲያን ዝመጽእ መከራ ፈጺሙ ኣየቋርጽን እዩ። ከመይሲ ጸላኢ ኣሎ። ሰይጣን ንቤተ ክርስቲያን ይጸልኣ እዩ። ሰይጣን ንፍቓድ ኣምላኽ ይጸልእ እዩ። ሰይጣን ባእሱ ምስ እግዚኣብሔር እዩ። ሓሳብ እግዚኣብሔር ከይከውን እዩ ዝቃወም። ተቃዋሚ እዩ፣ ተጻራሪ እዩ። ኩሉ ግዜ ከፍርስ እዩ ዝሓስብ፣ ኩሉ ግዜ ከዕኑ ይሓስብ፣ ኩሉ ግዜ ንቤተ ክርስቲያን ነቲ ፍቓድ ኣምላኽ ዘለዎ ዘበለ ክቐትል፣ ክሓርድ፣ ከጥፍእ እዩ ዝመጽእ። ዘገርም ነገር፣ ክንድቲ እሱ ዝመጾን ክንድቲ እዚ ዘለዓሎ ማዕበልን ድማ ቤተ ክርስቲያን ክንድኡ እያ ትጸንዕ፣ ክንድኡ እያ ትድልድል። ነቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ ኩሉ ንሰናይ ከም ዝድግፎም ንፈልጥ ኢና ከም ተባህለ፣ ኩሉ እቲ ዝመጸ ሰይጣን ዘለዓሎ ዘበለ ንሰናይ እታ ማሕበሩ፣ ንሰናይ ህዝቡ፣ ንሰናይ ኣገልገልቱ፣ ንሰናይ ባሮቱ እዩ እግዚኣብሔር ዝቕይሮ፣ ይጥቀመሉ። ንምድሓን ይጥቀመሉ። ልክዕ ኣብ ፊልጲ ኣብ ቤት ማእሰርቲ ምስ ተኣስሩ ነቲ ሓላዊ እሱራት እቲ ምኽንያት ምእሳሮምሲ ንምድሓን ከም ተጠቐመሉ፣ መከረኦም ንምድሓን ከም ተጠቐመሉ፣ እግዚኣብሔር ኩሉ ግዜ ንመከራ ኣመንቲ ንምድሓን፣ ንምህናጽ፣ ንምምዕባል መንግስቱ ይጥቀመሉ እዩ። ከመይሲ ንሱ ልዑላዊ እዩ። ኩሉ ስልጣን ኣብ ኢዱ እዩ። ሰይጣን እውን ኣብ ትሕቲ ቁጽጽሩ እዩ። ኩሉ ኩነታት ኣብ ትሕቲ ቁጽጽር እግዚኣብሔር እዩ። እግዚኣብሔር ንኹሉ ኣወሃሂዱሲ ነቲ ፍቓዱ ክፍጸም፣ ነቲ ፍቓዱ ክኸውን ይገብር እዩ። መጽሓፍ ቅዱስ ከነንብብ ከለና ኩሉ እቲ ታሪኽ ናይ ብሉይ ኪዳን ይኹን ናይ ሓድሽ ኪዳን እዚ ዘርእየና። ሰይጣን ኩሉ ግዜ ንምፍራስን ንምዕናውን እናተለዓዓለ ካብ ቅድም ኣትሒዙ፣ ካብ ዘፍጥረት ምዕራፍ 3 ጀሚሩ ሕጂ ክሳዕ መወዳእታ ንምፍራስ እቲ ሓሳብ ኣምላኽ ኩሉ ግዜ እናመጸ ከፍርስ እዩ ዝሓስብ። ኣብ ዮሴፍ ዝኾነ ታሪኽ ንሪኦ ኢና። ንዮሴፍን ሕልሙን ንምጥፋእ ዝገበሮ ጻዕሪ መወዳእታ ኣይብሉን። ብዝተፈላለየ መገዲ እዩ መጺዎ። ግናኸ እቲ ኩሉ ዝመጾ ኣብ ልዕሊ ዮሴፍ ዝወረደስ እቲ ፍቓድ ኣምላኽ ኣብ ዮሴፍ ምእንቲ ክኸውን እግዚኣብሔር ንኹሉ ኣወሃሂዱስ እቲ ዕላምኡን እቲ ፍቓዱን ይፍጽም እምበር ሰይጣን ዝሓሰቦ ፍቓዱ ኣይፍጸምን እዩ። ኣብ መወዳእታ ፍቓድ እግዚኣብሔር እዩ ዝኸውን። ኣብ መወዳእታ ሓሳብ እግዚኣብሔር እዩ ዝኸውን። መከራኻስ ደፊኡ ደፊኡ ደፊኡሲ ኣብቲ እግዚኣብሔር ዝመደበልካ ነገር የእትወካ እዩ። ኣብቲ እግዚኣብሔር ክትኮኖ ዝደለየካ ነገር ኣብኡ የብጽሓካ እዩ። ስለዚ ኣብዚ ንሪኦ፣ ኣብዚ ታሪኽ ናይ ግብሪ ሃዋርያት እንሪኦ፣ ኣብዚ ካልኣይ ሚስዮናዊ ጉዕዞ ናይ ጳውሎስን ናይቶም ብጾቱን እንሪኦ ድማ ንሱ እዩ። ኣብ ዝኸድዎ ዘበለ መከራ እዩ። ኣብ ዝኸድዎ ዘበለ ስደት እዩ። ኣብ ዝኸድዎ ዘበለ ውርደት እዩ ዝበጽሖም ዝነበረ። ህይወቶም ክሳዕ ዝቐብጹ፣ ክሳዕ ምዉታት ኮይኖም ዝድርበዩ፣ ዝጓሓፉ፣ ከም ጳውሎስ ዘጋጠሞ ኣብ ልስጥራ፣ እቲ ኩሉ ዝኾነ ኩሉ ክንሪኦ ከለናስ ንምጥፋእ እታ ማሕበር እተገብረ ውዲት ሰይጣን እዩ። ግናኸ ማሕበር ኣይጠፍአትን፣ ሃዋርያት እውን ኣይጠፍኡን። እቲ መከራ ግና ንምጽናዕ እተን ማሕበራትን ንምስፋሕ ወንጌልን ንምዕባይ እታ መንግስቲ ኣምላኽን ጠቐመ እምበር ኣይጎደን። ስለዚ ሰይጣን ይፍትን ንምፍራስ፣ ንምጥፋእ፣ ኣብ ልዕሊ ማሕበር ክርስቶስ ዘውርዶ መከራ ዘይተኣደነ እዩ። ኩሉ ሳዕ ግና ንምጽናዕ ቅዱሳንን ንምዕባይ ማሕበር ክርስቶስን እዩ እግዚኣብሔር ዝጥቀመሉ። ክብሪ ንኣምላኽ ይኹን። ቀጺልና ምዕራፍ 16 ወዲእና ናብ ምዕራፍ 17 ግብሪ ሃዋርያት ኢና ንሓልፍ ዘሎና። ኣብዚ ንሪኦ ምዕራፍ 17 ኸዓ ሕጂ ሃዋርያት ንፊልጲ ሓዲጎም ነታ ማሕበር ኣብኡ ምስ ኣጽንዕዋ ናብ ተሰሎንቄ ትበሃል ግዝኣት መቄዶንያ፣ ኣብ መቄዶንያ ትርከብ፣ ኣብ ግሪኽ፣ ናይ ግሪኽ ከተማ ዝኾነት ተሰሎንቄ ናብ ኣቢሎም ጉዕዞኦም ከም ዘበሉ እሞ እቲ ድሕሪኡ ዘገልገልዎ ኣገልግሎት ኣብ ተሰሎንቄ እንታይ ከም ዝኾነ፣ ካብ ተሰሎንቄ ናብ ቤርያ፣ ካብ ቤርያ ኸዓ ናብ ኣቴንስ፣ ከመይ ኢሉ ሃዋርያ ጳውሎስ ኣገልግሎቱ እናቐጸለ ከም ዝኸደ ኢና ንርኢ። እቲ ካልኣይ ጉዕዝኡ ኣብ ምዕራፍ 18 ይውዳእ። ድሕሪኡ ኸዓ ሳልሳይ ጉዕዝኡ እዩ ዝጅምር ማለት እዩ። እቲ ምዕራፍ ከንብቦ እየ። ምዕራፍ 17 ካብ ጥቕሲ 1 ጀሚሩ ክሳዕ ጥቕሲ 15 እቲ ቀዳማይ ክፋል እንሪኦ ክኸውን እዩ። እቲ ካልኣይ ክፋል ከኣ ካብ 16 ድሕሪት ዘሎ ክንሪኦ ኢና። ሕጂ ከነንብቦ ኢና። ካብኡ ኸኣ እንታይ ይብል ከም ዘሎ በብሓደ ክንዝትየሉ ኢና። ካብ ጥቕሲ 1 ጀሚሩ ምዕራፍ 17 ከምዚ ይብል፣ ብኦምፊጶሊስን ብኣጵሎንያን ኣቢሎም ከኣ ናብ ተሰሎንቄ ኣተዉ። ኣብኡ እውን ቤት ጸሎት ኣይሁድ ነበረ። ጳውሎስ ከኣ ከምቲ ልማዱ ናባታቶም ኣትዩ፣ ሰለስተ ሰንበት ብጽሑፋት ምሳታቶም ተዛረበ። ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ። ካባታቶም ከኣ ሓያሎ ኣሚኖም ናብ ጳውሎስን ሲላስን ተጸንበሩ። ኣዝዮም ብዙሓት ካብቶም ንኣምላኽ ዝፈርሁ ጽርኣውያን፣ ካብተን ዓበይቲ ኣንስቲ እውን ሒደት ዘይኮና ከምኡ ገበራ። እቶም ዘይኣመኑ ኣይሁድ ከኣ ቀኒኦም፣ ካብቲ ዕዳጋ እኩያት ሰባት፣ እኩያት ሰብ ወሰዱ። ህዝቢ ኣኪቦም ድማ ነታ ከተማ ኣነዓብዋ። ንቤት ያሶን ሓደጋ ወዲቖም ከኣ ናብቶም ህዝቢ ከምጽእዎ ደለዩ። ምስ ሰኣንዎም ግና ንያሶንን ንሓያሎ ካብ ኣሕዋትን ናብቶም መኳንንቲ እታ ከተማ ስሒቦም፣ እዞም ንኹላ ዓለም ዘናዓቡስ ናብዚ ኸኣ መጺኦም። ያሶን ከኣ ከም ኣጋይሽ ተቐቢልዎም ኣሎ። ንሳቶም ኩላቶም ምስ ኣዋጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ ኣለውን ይብሉ እዮም እናበሉ ጨደሩ። ንሳቶም እዚ ንዝሰምዑ ሰባትን ንመኳንንቲ እታ ከተማን ኣዕገርገርዎም። ንያሶንን ነቶም ካልኦትን ዋሕስ ኣትኪሎም ከኣ ሓደግዎም። እቶም ኣሕዋት ግና ንጳውሎስን ሲላስን ብኡ ብኡ ብለይቲ ናብ ቤርያ ሰደድዎም። ኣብኡ ምስ በጽሑ ኸኣ ናብ ቤት ጸሎት ኣይሁድ ኣተዉ። ንሳቶም ድማ ካብቶም ኣብ ተሰሎንቄ ዝነበሩ ዝበለጸ ደግታት ነበሩ፣ እቶም ኣብ ቤርያ ዝነበሩ። ንሳቶም እዚ ነገር እዚ እስኪ ከምኡ እንተኾይኑ ኢሎም ኣብ ጸጽባሕ ነቲ ጽሑፋት እናመርመሩ ነቲ ቃል ብኹሉ ፍቓዶም ተቐበልዎም። ስለዚ ብዙሓት ካባታቶምን ካብተን ክቡራት ኣንስቲ ጽርእን ሰብኡትን ሒደት ዘይኮኑ ኣመኑ። ኣብ ተሰሎንቄ ዝነበሩ ኣይሁድ ከኣ ጳውሎስ ኣብ ቤርያ ድማ ቃል ኣምላኽ ከም ዝነገረ ምስ ሰምዑ፣ ነቲ ህዝቢ ክዘርጉን ከናዕቡን ናብ ቤርያ መጹ። ሽዑ እቶም ኣሕዋት ንጳውሎስ ክሳዕ ባሕሪ ክኸይድ ቀልጢፎም ሰደድዎ። ሲላስን ጢሞቴዎስን ግና ኣብኡ ተረፉ። እቶም ንጳውሎስ ዝወሰዱ ግና ክሳዕ ኣቴንስ ኣብጽሕዎ እሞ፣ ሲላስን ጢሞቴዎስን ቀልጢፎም ናብኡ ይስዓቡ ዝብል ትእዛዝ ሒዞም ናባታቶም ተመልሱ ይብለና። ኣዝዩ ዘደንቕ ታሪኽ እዩ። ሕጂ ንፊልጲ ሓዲጎም ሃዋርያት ናብ ተሰሎንቄ ከይዶም ኣብ ተሰሎንቄ ወንጌል ክሰብኩ ፈቲኖም ሰቢኾም ኣብኡ እውን ማዕበል ተላዒልዎም ካብኡ ሃዲሞም ናብ ቤርያ ከይዶም ኣብ ቤርያ እውን ኣብ ቤት ጸሎት ኮይኖም ወንጌል ሰቢኾም ኣብኡ እውን ዝኣምኑ ሰባት ተረኺቦም ኣብኡ እውን ማዕበል ስዒብዎም። ካብ ቤርያ ኸዓ ጳውሎስ ሃዲሙ ኣህዲሞም ሒዞሞ ናብ ኣቴንስ ከም ዝኸዱ ይነግረና ኣሎ። እዚ ቀስ እናበልና ሓደ ብሓደ ክንሪኦ ኢና። እቲ ሰዓትና እናኣኸለ ስለ ዝኾነ ቁሩብ ምስ በልና ክንውዲ ኢና። ንመእተዊ ዝኸውን እዚ ቃል እዚ ክብል ይፈቱ። እዛ ንነብረላ ዘሎና ዓለም ከምቲ እግዚኣብሔር ብመጀመርያ ክትኮኖ ኢሉ ኣሚሙ ዝፈጠረ ዓይነት ኣይኮነትን ዘላ። ብምኽንያት እቲ ውድቀት ኣዳምን ሄዋንን እግዚኣብሔር ንምድርን ንሰብን ስለ ዝረገሞ ካብታ ግዜ እቲኣ ኣትሒዙ ክሳዕ ሕጂ ምድሪ ኣብ ትሕቲ መርገም እግዚኣብሔር እያ ዘላ። ዓለም ካብቲ ኣምላኽ ዘዳለወላ ዘደንቕ መንፈሳውን ስጋውን በረኸት ወዲቓ ኣብ ትሕቲ ግዝኣት ሰይጣን ኢቭል ሲስተም ተገዚኣ ኣብ ዘሕዝንን ዘስደምምን ኩነታት ትነብር ከም ዘላ ኣብ ዓይኒ ኩልና ጉሁድ ዝኾነ ነገር እዩ። ካብታ ብእግዚኣብሔር ተረግመተላ ግዜ ኣትሒዙ ድማ ካብ ዝኸፍአ ክፉእ ናብ ዝገደደ ክፉእ እያ ትቕልጥፍ ዘላ። ልክዕ ከምቲ ዝመሽመሸ ተኽሊ ወይ ፍረ ብቐጻሊ እናወሰኸ ዝምሽምሽን ዝበላሾን፣ ዓለም ድማ ከምኡ ብሓጢኣትን ክፍኣትን እናገደደትን እናወሰኸትሉን እያ ትኸይድ ዘላ። ሓንሳእ ብሓጢኣት ስለ ዝተለኽፈት ድማ ካብ ሕማማ ዘይትሓዊ ኮይና እያ ተበላሽያ። እቲ ብልሽውናኣ ድማ እናገደደን እናወሰኸን ኣብቲ ናይ መወዳእታ ጠርዚ ክፍኣት ክበጽሕ ከም ዝኾነ መጽሓፍ ቅዱስ ኣዳዕዲዑ እዩ ዝነግረና። ክትመሓየሽ እያ ዓለም ዝበሃል ኣብ መጽሓፍ ቅዱስ ኣይተጻሕፈን። እግዚኣብሔር ኣሚሙ ክፈጥራ ከሎ ኣብ ዘገርም ዘደንቕ መንፈሳውን ስጋውን በረኸት ዘለዎ ሰባት ባህ ኢልዎም ዝነብሩሉ፣ ኩሉ ፍጥረት ተሓጒሱ ዝነብረሉ፣ እግዚኣብሔር ፍጹም ሰናይ ዝኾነ፣ ፍጹም ምሉእ ጽቡቕ ዝኾነ ገይሩ እዩ ንምድርን ንኹሉ ነገራትን ንሰብን ፈጢርዎ ዝነበረ። እቲ እማምኡ ንሱ እዩ፣ እቲ ዕላማ እግዚኣብሔር ንሱ እዩ ዝነበረ። ክፈጥር ከሎ እግዚኣብሔር በብቲ ዝፈጠረሉ ኣብቲ መወዳእታ እግዚኣብሔር ከኣ ተመሊሱ ነቲ ዝፈጠሮ ረኣዮ እሞ ጽቡቕ ኮይኑ ከም ዝተፈጥረ ረኣየ። ጽቡቕ ድማ ኾነ፣ ጽቡቕ ድማ ኾነ፣ ጽቡቕ ድማ ኾነ እናበለ ኣዝዩ ዘገርምን ዘደንቕን ዝኾነ እዩ ፈጢሩ። እግዚኣብሔር ንምድሪ ክፈጥራ ከሎ ፍጹም ጽቡቕን ደሓንን ኮይና፣ መንፈሳዊ በረኸትን ስጋዊ በረኸትን ዝመልኣ፣ ሰብ ዝሕጎሰላ፣ እግዚኣብሔር ብኽብሪ ተመሊኡ ዘገልግለላ ኮይና ክትነብር እቲ ቀዳማይ እማመ እግዚኣብሔር ዝነበረ። ብምኽንያት ውድቀት ግና ዓለም ተበላሽያ፣ ካብታ ሓንሳእ ወዲቓ እተበላሸወትላ ድማ ሓጢኣት ኣብ ዓለም ካብ ዝኣተወላ ኣትሒዙ ብርኽሰት እናወሰኸት፣ ብኽፍኣት እናወሰኸት፣ ብኹሉ ሕማቕ ነገር እናወሰኸት፣ ከምዚ ዝምሽምሽ ተኽሊ እናመሽመሸት፣ ነቲ ምምሽማሻ፣ ነቲ ምኽፋኣ ኸኣ እናወሰኸትሉ፣ ምድሪ እናተበላሸወት፣ ኩነታት እናተቐየረ፣ ካብ ሓደ ክፉእ ናብ ዝገደደ ክፉእ እናኸደ እዩ ዝኸይድ። ከምኡ ኸኣ ኢሉና ኣሎ ቃል ኣምላኽ፣ እናገደደ ከም ዝኸይድ። ሰባት ካብ ሓደ ክፉእ ናብ ሓደ ክፉእ እናኸፍኡ ከም ዝኸዱ፣ ፍቕሪ ዝበሃል ካብ ዓለም ከም ትውሰድ፣ ጽልኢ ከም ዝበዝሕ፣ ቂምታ ከም ዝበዝሕ፣ ዘይምቅብባል ከም ዝበዝሕ፣ ድፍረት ከም ዝበዝሕ፣ ምኽሓድ ንእግዚኣብሔር ከም ዝበዝሕ፣ ፍርሃት እግዚኣብሔር ከም ዝጠፍእ፣ ምድሪ ካብ ሓደ ብልሽውና ናብ ካልእ ብልሽውና እናወሰኸት፣ እናወሰኸት፣ እናገደደት፣ እናገደደት፣ ሕማማ ከምዚ ዘይሓዊ መንሽሮ ኮይኑ እናገደደ፣ እናገደደ፣ እናዓበየ፣ እናበዝሐ ከም ዝኸይድ፣ ናይ መወዳእታ ጠርዚ ከም ዝበጽሕ፣ ልክዕ ከምቲ ኣብ ቀዳማይ ታሪኽ ናይ ዓለም ክንርኢ ከለና፣ ኣብቲ ዝለዓለ ጠርዚ ምስ በጽሐ እግዚኣብሔር ኣኺሉ፣ መንፈሰይ ምስ ሰብ ኣይጻረርን እዩ፣ ካብ ስጋ ዝለበሰ ዘበለ ኩሉ ፍጥረት ዘበለ ካብ ምድሪ ከጥፍኦ እየ ኢሉ ማይ ኣይሂ፣ ማይ ኣይሂ ዝለኣኸሞ ንብዘላ ዓለም ዘጥፍኣን ዝሰጠማን ፍርዲ እግዚኣብሔር ዝተገልጸ ሸሞንተ ሰባት ጥራይ ኣብ ቅድሚ እግዚኣብሔር ሞጎስ ረኺቦም ብመርከብ ዝደሓኑላ። ብሕጂ እውን ልክዕ ከምኡ ክኸውን እዩ። እቲ መዓልቲ ምስ ኣኸለ፣ ኣብቲ ናይ መወዳእታ ጠርዚ ክፍኣት ዓለም ምስ በጽሐት፣ እግዚኣብሔር ፍርዱ ክገልጽ እዩ። ክገልጽ እዩ እግዚኣብሔር ፍርዱ። ካብ ዘላቶ ሕማምን ሓጢኣትን ውድቀትን ከድሕናን ከሕውያን ክፍውሳን ኣብቲ ንቡር ቀዳማይ እማመን ኣምላኽ እቲ ተፈጥረትሉ ግዜ ዝነበረ ክመልሳን ክፍውሳን ዝኽእል ብዘይካ እግዚኣብሔር ካልእ ወላ ሓደ የለን። ተስፋ ይብላን። መኳንንቲ፣ መሳፍንቲ፣ ሃብታማት፣ ሚልዮነራት፣ ሳይንቲስት፣ ፈላጣት፣ ኣእምሮ ዘለዎም ጥበበኛታት ካብዚ ወዲቓትሉ ዘላ ዓለም ከድሕንዋ ብፍጹም ኣይክእሉን እዮም። ከድሕና ዝኽእል እቲ ፈጣሪያ፣ እቲ ዝሰርሓ ዝደኮና መደብ ዘለዎ እግዚኣብሔር ንሱ ጥራይ እዩ ከድሕና ዝኽእል። መጽሓፍ ቅዱስ ንሱ እዩ ዝምህረና። ኣብ ንቡር ዝመልሳ፣ ኣብቲ ቀዳማይ እግዚኣብሔር ክፈጥራ ከሎ ኣብ ዘፍጥረት ምዕራፍ 1ን 2ን ዘሎ ሃዋሁ ኣብኡ ክመልሳ ዝኽእል እግዚኣብሔር ጥራሕ እዩ። ካልእ ክመልሳ ዝኽእል ዋላ ሓደ የለን። ከመይ ገይሩ ከም ዝመልሳ ክነግረና ከሎ፣ እቲ መስፍን ሰላም ዝኾነ ጎይታ ጎይቶት ንጉስ ነገስታት መድሓኒና ኢየሱስ ክርስቶስ ብኽብሪ ምስ ተመልሰ እዩ ምሕዋያ ዝፍጸም ኢሉ ቃል እግዚኣብሔር ይነግረና። ንሱ መጺኡ ክሳዕ ዘሕውያ ግና ንኽትፍወስ ተስፋ ይብላን። የሱስ ክርስቶስ ብኽብሪ ተመሊሱ መንግስቱ ኣብዛ ምድሪ እዚኣ ምስ ተኸለ ንኹሉ ክፍኣት መወዳእታ ክገብረሉ እዩ። ንኹሉ ከሕድሶ፣ ናብቲ ንቡር ክመልሶ፣ ሰላምን ደሓንን ንምድሪ ክኾነላ ከም ዝኾነ ቃል እግዚኣብሔር ይነግረና። ኣብ ራእይ ዮሃንስ ምዕራፍ 21 ካብ 1 ስጋዕ 7 ዘሎ ክንሪኦ ከለና፣ እቲ ቀዳማይ ሰማይ፣ እታ ቀዳመይቲ ምድሪ ሓሊፎም፣ ባሕሪ እውን ደጊም የልቦን እሞ፣ ሓድሽ ሰማይን ሓድሽ ምድርን ርኤኹ። እታ ቅድስቲ ከተማ፣ እታ ሓዳስ ኢየሩሳሌም፣ ንመርዓዊ ኢላ ከም እተሰለመት መርዓት ተዳልያ ካብ ሰማይ ካብ ኣምላኽ ክትወርድ ከላ ርኤኹ። ካብቲ ዝፋን እውን ዓው ዝበለ ድምፂ፣ "እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ፣ ንሳቶም ከኣ ህዝቡ ክኾኑ እዮም፣ ኣምላኽ እውን ባዕሉ ምሳታቶም ኣምላኾም ክኸውን እዩ፣ ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውንን እዩ፣ ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ" ክብል ከሎ ሰማዕኩ። እቲ ኣብ ዝፋን እተቐመጠ ኸኣ፣ "እንሆ ንኹሉ ሕድሶ ኣለኹ" በለ። "እዚ ቃል እዚ እሙንን ሓቅን እዩ እሞ ጸሓፍ" በለኒ። ቀጺሉ ኸኣ፣ "እዚ ክኸውን እዩ፣ ኣልፋን ኦሜጋን መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። እቲ ዝስዕር ነዚ ክወርሶ እዩ። ኣነ ኣምላኹ ክኾኖ፣ ንሱ እውን ውሉደይ ክኾነኒ እዩ" ኢሉ። ዘገርም ዝኾነ እቲ ናይ መወዳእታ ምፍዋስ ናይ ዓለም ብኸምዚ ከም ዝውዳእ ይነግር። ንሪኦ ከለና እቲ ናይ 1000 ዓመት ብጽዕና ዝመልኦ መንግስቲ ክርስቶስ ኣብ ምድሪ ክትከል ምዃኑ ቃል ኣምላኽ ይነግረና እዩ። ድሕሪ እቲ ግዝኣት ክርስቶስ ኣብ ምድሪ መንግስቲ 1000 ዓመት ምስ ተፈጸመ ድማ፣ እዚ ዘሎ ምድርን ሰማይን ብረስኒ ሓዊ መኺኹ ጥዋዕዋዕ እናበለ ክሓልፍ ምዃኑ ቃል ኣምላኽ ይነግረና። ኣብ ክንድኡ ኸኣ ከምቲ ኣቐዲምና ኣብ ራእይ ዮሃንስ ዘንበብናዮ ሓድሽ ሰማይን ሓድሽ ምድርን ክመጽእ፣ ቅድሚ እዚ ሓድሽ ሰማይን ሓድሽ ምድርን እታ ንመርዓዊ ከም እተሰለመት ኮይና የሩሳሌም ካብ ሰማይ ቅድሚ ምምጽኣ ኣብዛ ምድሪ እዚኣ ክርስቶስ ክነግስ ክመጽእ እዩ። ናይ 1000 ዓመት መንግስቲ ኣብዛ ምድሪ እዚኣ ሰላም ተመልኦ፣ ቅሳነት ተመልኦ፣ ምድሪ ተፈዊሳ፣ ጽድቂ ብዛ ምድሪ ገዚኡ፣ ክርስቶስ ኣብ ምድሪ ነጊሱ፣ ኣብ የሩሳሌም ዝፋና፣ ኣብቲ ዝፋና ኣቦኡ ዳዊት ተቐሚጡ፣ ዳዊት እውን ተመሊሱ ኣብ ምድሪ ዝነግሰሉ፣ ኩሎም ቅዱሳን እቶም ተነጢቖም ዝኸዱ ምስ ክርስቶስ ተመሊሶም ኣብዛ ምድሪ እዚኣ መንግስቲ ሒዞም ዘካይድሉ ናይ ሰላምን ናይ ሓጎስን ናይ 1000 ዓመት መንግስቲ ከም ዘሎ ቃል እግዚኣብሔር ይነግረና እዩ። ሃዋርያ ጴጥሮስ ክዛረብ ከሎ እዛ ምድሪ እዚኣ ሓደ ግዜ ብዋዒ ብረስኒ ኩሉ ነገር ሰማይ ከም ብራና ተጠቕሊሉ ምድሪ ከም ስምዒ መኺኻ ኩሉ ፍጥረት ብሓዊ መኺኹ ከም ዝኸይድ ክዛረብ ከሎ ኣብ ካልኣይ ጴጥሮስ ሳልሳይ ምዕራፍ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኹም እዩ ዝዕገስ ዘሎ እምበር ከምቲ ንገሊኦም ዝድንጉ ዝመስሎም ንተስፍኡ ኣይድንጉን እዩ። የሱስ ክርስቶስ ክመጽእ እዩ። መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። ብኣኣ ሰማያት ጥዋዕዋዕ እናበሉ ክሓልፍ እዩ። ሰማያት ጥዋዕዋዕ እናበለ ክሓልፍ እዩ። The whole galaxy, the whole galaxy፣ ከዋኽብትን ፀሓይን ኩሉ ጥዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብረስኒ ክመክኽ እዩ። ምድሪ ኣብኣ ዘሎ ግብርታት ከዓ ብሓዊ ክነድድ እዩ። ደጊም እዚ ኩሉ ዝፈላለ ካብ ኮነ ፋሕፋሕ ክብል እዩ። ከም ዘየሎ ኮይኑ ብው ኢሉ ክጠፍእ እዩ። ደጊም እዚ ኩሉ ዝፈላለ ካብ ኮነ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹሞን እናቀላጠፍኩሞን ብቅዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ንኣመንቲ ዘለዎም ተስፋ ዘደንቕ እዩ። ንዓለም ዘለዋ ተስፋ ዘገርም፣ ጥፍኣትን ውርደትን ምንዳድን ምምካኽን ምሕላፍን ኣዝዩ ዘስደምም ዘገርም ነገር ንዓለም ክበጽሓ እዩ። ነቶም ኣመንቲ ግና ሓድሽ ሰማይን ሓድሽ ምድርን ዝወርስዎ ብክርስቶስ ዝተዳለወሎም ክብሪ ከም ዘሎ እዩ እግዚኣብሔር ብቓሉ ገይሩ ዝነግረና። ክሳዕ እዚ ዘመን መወዳእታ ዝመጽእ ግና ዓለም ካብ ክፍኣታ ኣይትሓውን እያ። እቲ መወዳእታ ከይመጸ ከሎ ግና ሰባት ካብቲ ዝመጽእ ሰመርመር ዘብል ዘይተኣደነ ቁጥዓ ኣምላኽ ምእንቲ ክድሕኑ ኢሉ እግዚኣብሔር በብዘመኑ ልኡኻቱ ልኢኹ ሰባት ካብቲ ክግለጽ ተዳልዩ ዘሎ ቁጥዓ ኣምላኽ መታን ክድሕኑ ኢሉ ባሮቱ እናለኣኸ ንሰባት ክንስሑን ብወንጌል ክኣምኑን ይጽውዕ ኣሎ። እቶም ልኡኻት ኣምላኽ ነቲ ካብ ኣምላኽ ዝተቐበልዎ መልእኽቲ ምድሓን ንዓለም ክነግሩ ከለዉ ግና ዓለም ከምቲ ንመድሓኒና የሱስ ክርስቶስ ብስጋ ምስ ተገልጸ ዘይተቐበለቶ ፈጺማ ዝነጸገቶ፣ ሕጂ እውን እንተኾነ ዓለም ነቶም ኣምላኽ ዝለኣኾም ቅዱሳን ኣይትቕበሎምን እያ። ተረፍ ዝቕበልዎን ዝድሕኑን ከም ዘለዉ ግና ቃል እግዚኣብሔር ኣምላኽ ይነግረና እዩ። ዓለም ነቲ እቶም ባሮት ኣምላኽ ዘቕርቡላ ጽዋዓ ንስሓ ተቐቢላ ምስ ኣምላኽ ኣብ ክንዲ ምዕራቕሲ ነቶም ልኡኻት ኣምላኽ ንነቢያትን ንሃዋርያትን ንኹሎም ልኡኻት ኣምላኽን ኣገልገልትን ኣብ ብሉይ ኪዳን ዝነበሩን ኣብ ሓድሽ ኪዳን ዝተገልጹን ኩሎም ጸልኣቶም፣ ኣሳደደቶም፣ ገፍዓቶም፣ ሓሊፋ ድማ ቀተለቶም። እዚ ሕንግድ ግብራን ባህርያን ንኣምላኽ ዘይምስማዓን ከኣ እናወሰኸትሉን እናገደደን እዩ ዝኸይድ ዘሎ። ምንም እኳ ዓለም ክንድዚ ዝኣክል ዓብይን ዘይተኣደነን ምጻሩ ዘይከኣል ዝመስልን መከራ ነቶም ልኡኻት ኣምላኽ እንተውረደትሎም፣ ንሳቶም ግና በቲ ዝወርዶም መከራ ክምህ ከይበሉ፣ ከይሰንበዱን ከየድሓርሓሩን ብዘደንቕ ትብዓትን ቆራጽነትን ነቲ ብኣምላኽ እተዋህቦም ሓደራ ፈጺሞም እዮም ዝሓልፉ። ነዚ ሓቂ እዚ ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ ካልኣይ መልእኽቱ ከምዚ ክብል ኣንጸባሪቕዎ ኣሎ። ኣብ ካልኣይ ቆሮንቶስ ራብዓይ ምዕራፍ ካብ ጥቕሲ 8 ጀሚሩ ከምዚ ይብል፣ ብኹሉ ወገን ንጽቀጥ ግና ከይጸበናን፣ እንገብሮ ይጠፍኣና ግና ከተስፋ ኣይንቖርጽን ኢና። ንስጎግ ድርቡያት ግና ኣይኮንናን፣ ይደፍኡና ግና ከይንጠፍእን ኢና። ህይወት የሱስ ኣብ ስጋና ምእንቲ ክትገሃድ እውን ኩሉ ሳዕ ሞት የሱስ ኣብ ስጋና ንጸውር ኣሎና። ማለት እታ ህይወት የሱስ ኣብቲ መዋቲ ስጋና ምእንቲ ክትገሃድሲ ንሕና ብህይወት ከሎና ምእንቲ የሱስ ኢልና ኩሉ ሳዕ ናብ ሞት የሕልፉና ኣለዉ። ጳውሎስ ብዘስደምም መከራ ሓሊፉ ንኣምላኽ እናገልገለ እዩ። ሕጂ እውን እንተኾነ ኩሎም ኣገልገልቲ፣ ባሮቶም ሓቀኛታት ኣገልገልቲ ንእግዚኣብሔር ዘገልግሉ ብዝተፈላለየ ኩነታት ይሓልፉ ኣለዉ። ክሓልፉ እውን እዮም ክሳዕ መወዳእታ። ሞት ኣብኦም ይገዝእ ኣብቶም ኣገልገልቲ፣ ህይወት ግና ኣብቶም ዘገልግልዎም ይዝራእ። ክብሪ ንኣምላኽ ይኹን። እቲ ስለ ወንጌል ክርስቶስ እቶም ባሮት ኣምላኽ ዝጸርዎ መከራን ዝኸፍልዎ ዋጋን ከመይ ከም ዝነበረን ጽንዓቶምን ኣብቲ ቃል ኣምላኽ ተዘርዚሩ ተጻሒፉልና ኣሎ። ሕጂ ኣብዚ ምዕራፍ 17 ታሪኽ ናይቶም ሃዋርያት ክንርኢ ከለና፣ ንሳቶም መልእኽተኛታት ኮይኖም፣ ሰብ ሕድሪ ኮይኖም ነቲ ወንጌል ከገልግሉ ክኸዱ ከለዉ፣ እቲ ዝበጽሖም መከራታት ከመይ ከም ዝነበረ እናረኣና፣ እቲ ናቶም ትብዓትን ቆራጽነትን በቲ ዝመጾም ማዕበል ከይተናወጹ እሙናት ኮይኖም፣ ነቲ ሕድሪ ኣብ ቅድሚ ኣምላኽ እሙናት ኮይኖም ከም ዝፈጸምዎ ክንርኢ ኢና። ግዜና ኣኺሉ ስለ ዘሎ ንሕጂ ኣብዚ ደው ከነብል ኢና እሞ ሓጺር ጸሎት ጸሊና ክንፋለለ ኢና። ካብዛ በጺሕናያ ዘለና ክፍሊ ኣትሒዝና ኸኣ ኣብታ ትመጽእ ግዜ ምዕራፍ 17 ኣንቢብናዮ ንምጻእ። ኣብኡ ኸኣ ከመይ ከም ዘሎ እቲ ታሪኽ እናረኣና ክንትርጉሞ ክንፍትን ኢና። ክብሪ ንእግዚኣብሔር ይኹን። ሓጺር ጸሎት ክንጽሊ ኢና። ኣብዚኣ ደው ከነብል ኢና፣ ሰዓትና ኣኺሉ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ንስኻ ኣምላኽ ኢኻ። ምኽሪ ሰብ ኣይትደልን፣ ሓሳብ ሰብ ንኣኻ ኣየድልየካን። ኩሉ ትፈልጥ ኣምላኽ ኢኻ፣ ፈላጢ ኩሉ ኢኻ እግዚኣብሔር። ኦ ጎይታ፣ ከምቲ ዘለናዮ ናባኻ ንመጽእ። ንቓልካ ሰሚዕናን ተረዲእናንሲ፣ ኦ እግዚኣብሔር ኣምላኽ፣ ኣባኻ ክንምለስ ርድኣና። ኦ ጎይታ፣ ካብ መጀመርታና መወዳእታና ጸብቐልና። ንቓልካ ኣብ ልብና ሕተሞ፣ ኩሉ ግዜ ቃልካ ኣብ ውሽጥና ተሰዊሩ ኩሉ ግዜ ክዛረበና። ንቓልካ እናሰማዕናስ ብመገድኻ ክንመላለስ ደግፈና። ሕያው መንፈስ ቅዱስ ኣባና ሕደር፣ መመሊስካ መንፈስ ቅዱስ ምልኣና። ብዘይንጋገየላ መገዲ ምርሓና። ሓቂ ክርስቶስ ኣፍልጠና፣ ሓቂ ኣምላኽ ኣፍልጠና መንፈስ ቅዱስ። ኦ ጎይታ፣ ኩሉ ክብሪ ንኣኻ ይኹን። በዚ መዓልቲ እዚ ብቓልካ ጌርካ ስለ ዝተዛረብካና ተመስገን። ሕጂ ድማ ጎይታ፣ ኣገልግሎትና ወዲእና ነናብ ቤትና ክንከይድ ከለና መገድና ኩሉ ንስኻ ሕለፎ። ካብ ክፉእ ሰውረና። ብሰላምን ብደሓንን ንቤትና ምለሰና። ቤትና ኸኣ ቤት ሓጎስ ይኹን፣ ቤት ሰላም ይኹን፣ ቤት ፍቕርን ደሓንን ይኹን፣ ቤት ጸሎትን ምስጋናን ይኹነልና። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። ጎይታ ይባርኽኩም። ደሓን ቀንዩ። እግዚኣብሔር ምሳኹም ይኹን። ሰላም ቅነ።